ንሕና። እንሆ ገጸ በረከት ካብ ከብሒ ልብታት ደራሲ ናብ ኣንበብቲ መጻሕፍቲ። ሚስጢር ድዩ ፍቕሪ? ልቢ ወለድ ሓጸርቲ ዛንታታት። ደራሲ ኣማኑኤል ዘርኣይ። እዛ መጽሓፍ ንኹሎም እቶም ብኣምላኽ ዝተዋሃቡና እሙናት ጸጋ ተመሊኣ ብርትዒ ንጥልመት ስዒሮም፣ ንትርጉም ሓቀኛ ፍቕሪ ብምልኣት ጠሚቶም፣ ኣብ ሓቀኛ ፍቕሪ ብምንባር ንሓቀኛ ምንባር ትርጉም ዝህቡ ሓቅታት ኣፍቀርቲ ሞጎስ ብምሃብ ንኽብሮም ዝተወፈየት እያ። ሓቀኛ ፍቕሪ ከም ምትሃት እዩ። ብዛዕባኡ ኩሉ ይዛረብ፣ ዝርእይዎ ግን ውሑዳት እዮም ይብል ሓደ ፍራንክሊስ ዝተባህለ ጸሓፋይ። ብዛዕባ ኣብ ጾታዊ ፍቕሪ ምርኩስ ዝገበረት ንፍቕሪ በቲ ሓደ ህይወት ክንብሎ ንኽእል፣ ንምስጢራውነቱ ከም ሕቶ ኣቕሪባ መደምደምታ ዘሳትፎ ነገር ንምግባር ትቐርብ። ብዙሓት ኣብዚ ሓሳባት ርትዓዊ ዝኾነ ኣተሓሳስባ ክህልወኩም ይኽእል። ንፍቕሪ ከም ምስጢር ምቕራብ ግን ርጉጽ ዝኾነ ነገር ዘይክመስል ክኽእል ይኸውን። ኣብዚ ሓሳብ እዚ ኣነ ንምንባር ከም ምስጢር ብምቕራብ ዝተጠቕስኩሉ ሓጸርቲ ተመክሮ ህይወት ንፍቕሪ እውን ብተመሳሳሊ ኣረኣእያ ክጥቀመሉ ዝግደደሉ ምኽንያት በቲ ተጠቒሱ ዘሎ ዛንታታት ቀሪቡ ይርከብ። ንምርድኡ ብዘይርድአኒ መንገዲ ነንጸባራቓዊ ኣንነት ህይወት ዘይጎሲ ዛንታ ምዃኑ የረጋግጽ። ኣብዚ እንነብረሉ ዘለና ሓቀኛ ፍቕሪ ኣብ ዝበሓቶ ግዜ ንነብር ኣለና ኢልና ውዱእ መደምደምታ እኳ እንተዘይሃብና፣ ዘይከኣል እናኾነ ብመንጽሩ ከኣ በቲ ምስጢራዊ መንገዲ ነቲ ምስጢር ዝረኸብዎ ደቂ ሰባት ኣብ ሓቀኛ ፍቕሪ ይነብሩ ክህልዉ ንኽእል። ስለዚ ከኣ ንምስጢር ናይ ፍቕሪ ክሳብ ዘይረኸብናዮ ንሓቀኛ ፍቕሪ ምንባር ዝከኣል ምዃኑ ይኸብድ። ነቲ ምድራዊ ኣረኣእያ ዝፈርዶ ሓቀኛ ፍቕሪ ንምንባር ዘተሓሳስብ፣ ንፍቕሪ ብዝተፈላለየ ዓይኒ ዝጥምት፣ ብደረጃ መንእሰያት ንሕብረተሰብ ኣተኲሩ ዝተሰርሐ ዛንታታት ኮይኑ ከኣ ንኣንበብቲ ቀሪቡ ኣሎ። ፍቕሪ ግን ብርግጽ ምስጢር ድዩ? ደራሲ ኣማኑኤል ዘርኣይ። ኣድራሻ፣ ኢመይል፣ ቁጽሪ ቴሌፎን። ካብ መጽሓፍ ሚስጢር ድዩ ፍቕሪ? ልብ ወለድ ሓጸርቲ ዛንታታት።